أنا لو ولديك خديت حرهسي عزيز هون له مخنيات أي بالليل مسايت خدت خوين كان تزيت خدون مساقرة كرشخة أبي أطفي خايو مساعديو أطفي خايو نايل اللي حتتات النقد اليوم سلام تيرس أخي ناهي ولايف channel تخطات التزخونكم كميل لهم ليد حنادهم أنا سلامي إكزابير مسن هم أنا سلام زلخو نسخم لو بزلخم وسلام كتكون لي ناي كل جزء تمنيت إن زي channel ቤተሰብ ዝኾንኩም ከምቲ ኩሉ ግዜ ትገብሩለይ ምብርታዕኹም ኣይፈለየኒ ክለኩም ፈትኩራት ኣሕዋተይ ነቲ ትገብሩለይ ምብርታዕ ልቢ እየ ዘመስግን ነዚ ቻነል ሓደሽቲ ዝኾንኩም ደሞ ላይክ ከምኡ ደሞ ሰብስክራይብ ብምግባር ቤተሰብ ክለኩም ፈቱ እና ሎማዓንቲ ብሓድሽ ትሕዝቶ እየ መፅአኩም እኒኹ ብዛዕባ ሊልና ኣሌክ እዩ ማለት እዩ እና እንታይ እዮም ኮይኖም ኣበይ በፂሖም ዝብል حبيرنا نريء يخون مالتنا وخبركم يعني كساعة مجرشة حبيركمني يصنحون كم زفلت للي دنجزا مالتنا ديدا حامي ما قال هوسبيتال أتانيرا أبناي ويني يوتيوب channel لتزرق فيديو النيرو ويني تايلا يقرتا كلنا تيتفقاتيو السا ولا دعتقا جنبر نسا تخكل يعني راموس تزلات تخنتات أنا إيات في إننا يقرتا أيالاتا له هوسبيتال درس خيدا مالتيو بينا ونزي خونت عبي حفت حيزايا خيدا خمتي بلرنا يناي ويني channel تكتاتلوات خوينكم مالتينا يقرتا إننا يقرتا قليلاتا مجمريا أبيها تانيرا دحرقن دحرخن دي دحر بزوح يقرا جيرات اللمسة خدتها لنيو مجمري لكم بأسنا عليك ينبر أني سخيل الراقب أين برناني سوت زي مسك نيرنا وهوتنا بميك تأتي دنير كيخي كأون أنا لس أنا ريدكي سخلتن على كيلاتاي أردت هيلا مالتيو تحاري أنت فقيرا قال مالتيو جايز فقرا معرا أندسيل النارلو جين حدا نجار كيري لوالو ليلي عليكون موزيو يقرتا غيرلا يقري له حتيت يقرتا حتيت مالتي وانتي دازرات فيننا يقرتا حتيت واتدفيو بقى انا ابن تنبرك هو قال لمينو وايو مسلا እናት ማሊ ምስ ወይኒ ዝገበር ሆነ ነገር ይወደስ ይልን በሐቂ እና ይቅርታ ልብ ስለዘለክልኝ ያራመልልኝ ይሄልዋ ማለት እዩ ለከ በቀደሙ እና ይቅርታ ልብ ስለዘለው አይ ደጋጊ መጥፋት ለጥፍ ነር ማለት ይና ሓደ ሰብ ላይ ይቅርታ ልብ 10 ናይ ይቅርታ ልብ ዳይ ሃሉ ወንበር ሓደ ግዜ ተናዲድ ካዮ ሓደ ግዜ ተወዲ ካየ ግን በጣም ይሕማቅ ማለት ይጋይስና አውዚ ክንጠንቀቃለና ማለት لخونا سوي وحداني مسكين داني لا حدقا كيم كات بدل أيبلخان حدقي زه كمان لعليو انتن زبل يلين مالتيو اندحر قواليز اناي ميج ارشاتو ازيحو تتصمي مبزح نقر لا يتعبي خايو مستغخال تعبي خايو ميج ارشو بقى كنج ارشو إلا رسعكا كاب هيوت بولو إلا وزعكا مالتينا حدا سوي وحسل لخوانا يقرس لزقابل لخا سلا لعرقاكا دقاقم كاتت أفعي بالخان مهاليتي إن قال لكم كوم إيلوها مالتيو نيقرتها لبس لزلكس يقرا كبار اللي إيلوها مالتيو أحواتنا للي دمو أوزي 10 دا نيقرتها لبيها اللي نبي إسخا كل حادة تفعات دقاقم كاتت تفع سابيها مالت حادة سب حادة كيزي تفعيو يقرا تقورلو وإذا خلي عينت بخلي معلت له خلي عينت تفعات لها تفعي خلي سب سلازخنا كنجاجة قديتا أيجن كالي اتفقت خوين لي غرت جورة لي خات حنت اتفقت معرر بعد حمش تجيزة تدقي مواجن هاي ميجر هاي قرطعت جورة له لت اتفقت له دقاق مس بوتا عنا عدل تهور لخا مالتي تبرات عن لخا مالتي زي الملسي هوات الآن وانا أسمير على لخا مالتي بحق له خوميو مالت حد جيزة تطفي سب يقرطعت جورة له قدنيو كلاي تدقي ملا زي الصحاحات يلي بدحر يخدقاق ما يتيلقن بقى لخوانا مقصعتها تقاص علىك مالتي خستها خلنبر يقرت لا قول خالت نبرت خوينكا نفس لا دقاقي ميقرات قبلني دها انتي تاي تشكرني وصباح ودي هون قلب زي قدس مالتيو صباح نقول يقرا قبلني دهاني تاي امولي فولت اندي لبي فولت اندي قليلو تيجي قال دقاقم نبر مالتي حواتنا اني للي نققرات خكليني بهاليتي ግን
ከምኡ ምዃኑ ትፈልጥኒ ኣለኺ ኣነ ክፀልአካ ከምዘይኽእል ከብድለካ ከምዘይደሊ ግን ኣብዚ ሰዓት ተጋጊአ ገለ ኢልዋ በቃ እሺ ችግር የብልን በመሃል መጨረሻ ይቕረ ኢላቶ ማለት እዩ ተሓቃቂፎም ገለ ማለት እዩ ደሞ ካብኡ ናፊአክ ነይረ ገለ ኢልዋ ንሳ ለኸምኡ ፍቕሮም ዝሮ ናይ ውሽጦም ዓሊሎሞ እና እተግዳስ ነገር ግን እንታይ እኒኦ ካብዚ ንወስዶ ትምህርቲ እንተሃለወና ንሕና ዝኾነ ሰብ ሓደ ግዜ ትብድሎ ኢኻ ካልኣይ ሳልሳይ ክደግሞ ይብላ ማለት ክትብድሎ ኾነ ኢልኻ ተኾይኑ ዓብዪ በደል እዩ ብጌጋ ተኾይኑ ግን ዘይጋገ ሰብ ስለዘየለይ ይቕረ ክገብረልካ ይኽእል እዩ ማለት እዩ እሱ እውን ዕድለኛ ተኾይንካ ኣውጥዒ ሰብ ተውዲአካ እምበር ኣብ ይቅርታ ዘይፈልጥ ሰብ ተውዲኦ እኳ 10 ጥፍኣት ኣጥፊኡ ሓንቲ ብጌጋ ተተጋጊኻ እዚኣ ደይገበርካ ኢልካ ላበለካ እዩ ዝነብር እና ነገራትካ ተኸዶም መንገድታትካ ጉዕዞታትካ ክትጥንቀቐሎም ኣለካ በተለይ ኣብ ከባቢኻ ዘለዉ ሰባት ትፈትዎም እናተኽብሮም ሰባት ክትጥንቀቐሎም ኣለካ ብድሕሪኡ ስኻላ ተጠንቀቕካሎም ንሶም ብናይ ባዕሎም ችግር ተኸይዶም ንላእኻ ጥፋተኛ ገይሮም ተኸይዶም ግን ንኦም ይንምልከት ማለት እዩና ንስኻ ግን ሸለል ክትብሎም ኣይብልካ ናበይ ከይኸድ ነይሩ እዚ ምሳይ ገለተለ ይብልካ ማለት እዩ ናተይ መላእኽቲ እዚ እዩ ካብዚ ኣልወስ ኩሉ ግዜ ሲጀመር ናይ ሊልና ናይ ኣሌክ ቪድዮ ለምፅኣነ ዝኾነ ካብኡ ልውሰድ ነገር ታልይዎ እየ ለምፅእ ማለት እዩ ሰው ኢለይ ኣይኮንኩን ለምፅእና ሪከርድ ከይንውሕልኩም ትቐንዲ መልእኽተይ ይቅርታ ተባሂሎም ፅቡቅ ደስ በሃሊ ይቅርታ ምብሃሃሎም ግን ሓደ ዓብዪ ሕቶ ፈጢሩላ ማለት እዩ መጨረሻ ሙሉእ ልባ ኣይተኣማመነን ሊሊ ቅርሺ ናበይ ኣጥፊእኻዮ ዝብል እዩ ቅርሺስ ናበይ ከይዱ ልመን ሂብካዮ ምስ ኣድኻ ኣጥፊእኻዮ ወይ ከዓ ስራሕ ተጀሚሩ ገለ ኢላቶ ኣሌክ ዝሃባ መልሲ ደሞ ስራሕ ልተጀመረ ስራሕ የለን ክሳዕ ሕዚ ምንም ዓይነት ስራሕ ይጀምርናን ኢልዋ ድጋሜ እንትን ኮይና ክትሕሽየኒ ኣይደልን እየ ኣጥፊእኻ ኢኻ ነገራት ባላሽኻ ኢኻ ግን ተስተኻኺሎም እዮም ድሕሪ ሕዚ ግን በቃ ክትሕሽየንስ ኣይደልን እየ ወላ ተጋገ ወላ ጥዕ ግበር ገለ ኢላቶ ኣነ ለክሕሽየካ ኣይደልን እየ ድሕሪ ሕዚ ለኣኺ ግልፂ እምበር ሕሸት ገለ ክሕሽየካ ኣይደልንና ያን ያህል ሓሳቡ ላ ኣይኮንኩን ብጌጋ ዝተፈጠረ ነገር ተዘይኮይኑና ቅርሺ ምንም ዓይነት ስራሕ ኣይወፃናለን ምስኣለ ወላ ሓንቲ ቅርሺ ኣይጥፋእናን ኢና ግን ሓደ ነገር ሳፕራይዝ ክገብረኪ እየ ሓደ መዓልቲ ኢልዋ ማለት እዩና ዝኾነ ነገር ሓሲበሎ ወይ ከዓ ዝኾነ ነገር ይምኩርሎ ልና ክልቲኦም ጥቕሚሉ ዝኾነ ነገር ይሰርሕሎ ክኾን ይኽእል እዩ እና ሓደ ነገራት ኣሎ ትፈትዎ ሰብ ሳፕራይዝ ክትገብሮ ትደሊ ማለት ስኢልካ ንሱ ብዘይፈልጦ ክሳዕ ዶ ኣይሰኻዒ ኣብ ዝብል ኣብ ሕቶ ምልክት ዝኾነ ነገር ተኾይን በተለይ ሳፕራይዝ ክትገብሮ ኢኻ ትደልና እዚ ከብር ለኹ ላበልካ መመሊስካ ተጨንቆ በተለይ ግዜ ዝወስድ ተኾይኑ ከተጨንቆ ኣይትደልንና ኣነ ልተረዳእኹ ወለ ብኸምኡ ክኾን ይኽእል እዩ ኣሌክ ዝኾነ ነገር ዓብዪ ነገር ይዕመናስ ብዘይገድስ ልኽለላ እቶም ለሓዳሮም ዝጠቅም ነገር ይሰርሕሉና ክሳዕ ዝሳኻዓሉ ከዓ ያኒ ድብቕ ክገብሮ ደልዮ ኮይኑ የተሰሚዕኒ ንሱ እውን ከምኡ ኢልዋ ሓደ ዓብዪ ነገር እየ ዝሰርሕ ኣለኹ ግን ዓቕሊ ግበሪ ገለ ኢልዋ ሊሊ ድማ ንትግራይ ክኸደ ገለ ኢላቶ ማለት እዩ ንትግራይ ክኸደና እማእዝዳት ነገረን ገለ ኢላቶ ምክንያቱ ሙሉእ በቃ ተኣማሚና ክትከድያ ደልያ እኛ ማለት እዩ ንሽተይ ነገር ትገድፍስ የደልየቲ ውሽጣ ቀይር ንብላ ነገር ትገድፍ የደልየቲ ኩሉ ነገር ነፃ ኮይንላ ተረጋጊኣ ትከድያ ደልያ ልክ ኣለኹም እዩ ደስ ዝብል ነገር እና ችግር የውልን ባዕለይ ለምሳኺ ክኸደ ክፋኑ ወኪአ ተኮይኑ ብሓደ ንኸዲና ተለይ ተሳኺዑ ዝተኸድማ ኣነ ክስዕበኪ ላ ወለድኺ ምስ ማዘረይ ምስ ማዘርኪ ኮኒ ኣነ ክመፅእ ኣነ ለሰላም ክትኮንለይ ስለዝደሊ ስለ ናይ ቅርሺ ነገር ግን ሓደራ ንመዓልትታት ዕድል ሃብኒ ኩሉ ክነግረኪ ናብላ ማለት እዩ እና ደስ ዝብል ነገር እዩ ዝሮ መጨረሻ ተዓሪቆም ገለ በቃ ደስ በሃሊ ኮይኑ እቲ ነበረ ሂወቶም ክምለስ እዩ ማለት እዩ ወይ ነለ ይቅርታ ሓቲታ ንክልቲኦም ይቅርታ ገይራትሎም ኣላ ማለት እዩ ሊሊ ኣብ ከሊእ ብኸሊእ ትሕዝቶ ደስ ዝብል ትሕዝቶ ክመፅና ተስፋ ንገብር ማለት እዩ እና ኩራት ኣሕዋተይ ሎማዓንቲ ሒዛልኩም ዝመፅኹ ትሕዝቶ እዚኣ ትመስል ነይራ ሪከርድ ከይንዋሕልኩም ናትኩም ሪተላ ኣብ ኮመንት ኣቕምጡለይኹም ብኸሊእ ብሓድሽ ቪድዮ ክሳዕ ንራኸብ ሰናይ ግዜ ሰናይ ቅንያት ክኾነልኩም ሰናይ ትምኒተ እዩ ክሳዕ ብኸሊእ ብሓድሽ ቪድዮ ንራኸብ ሰናይ ብድጋሚ ሰናይ ቅንያት ሸር ናፍትፈትዎም ማሓዝትኩም ሸር ምግባር ኣይትረስዑ
ከምኡ ደሞ ላይክ ምግባር ሃናፅር ኢቶኹም ብዛዕበየ ሃናፅር ኢቶኹም ለ ኣብ መፅለኢኹም ማለት እዩ